ጣልቃ ክኣቱን ሓገዝ ክገብርን ግዝያዊ ምምሕዳር ትግራይ ኣብ ዘውፅኦ እዋናዊ መግለፂ ሓቢሩ። ሙሉእ ትሕዝቶ እቲ እዋናዊ መግለፂ ግዝያዊ ምምሕዳር ክልል ትግራይ ከምዚ ዝስዕብ ይብል። ካብ ኮር ንላዕሊ ብዝብል ጉልባብ ካብ 15 ጥሪ 2017 ዓመተ ምህረት ጀሚሩ ዝተወሰኑ ላዕለዎት ኣዘዝቲ ሰራዊት ትግራይ ካብ ተልእኾኦም ወፃኢ ናይ ሓደ ጸቢብ ጉጅለ ናይ ስልጣን ጻምእ ንምርዋይ ክብሉ ቅሉዕ ዕልዋ መንግስቲ ንምፍጻም እናተንቀሳቐሱ ምጽንሖም ዝፍለጥ እዩ። ኣብዚ ሰሙን እውን ብተመሳሳሊ ብኣዘዝቲ ግንባራት ሰሜን ምብራቕን ደቡብን ዝምራሕ ዘይሕጋዊ ምንቅስቓስ ብዝኸፍአ መንገዲ ተጋዲዱ ይቕጽል ኣሎ። ነዚ ሓደገኛ መንገዲ ኣደብ ንምትሓዝን ኩሉ ዓይነን ዘይሕጋዊ ምንቅስቓስ ጠጠው ንምባልን ብለካቲት 26 2017 ዓመተ ምህረት ንዋና ኣዛዚ ሰራዊት ትግራይ ዝተጻሓፈ ትእዛዝ እንተሃለወ እውን እቲ ናይ ጥፍኣት ተግባር ግን ብዝኸፍአ ብርኪ ቀጺሉ ሰዓታት ናብ ምቑጻር ተሰጋጊሮም ኣለዉ። እቲ ኩነታት ንዘይተዓረየ ኣዘዝቲ ግንባራት ብመንግስቲ እንትእንገዱ ድማ ቢሮ ጸጥታ ክመርሕ ዝተቐመጠ ኣካል ኣብ ክንዲ ስርዓትን ሕግን ዝጣበቕ ንገበነኛታት ወጊኑ መግለጺ ክሳብ ምውጻእ ከይዱ ኣሎ። ነዚ ስዒቡ ሓላፊ ቢሮ ጸጥታ እውን ካብ ሓላፍነቱ ክለዓል ተገይሩ እዩ። ይኹን ደኣ እምበር ሕዚ እውን ኣብ ልዕሊ ሰላማውያን ሲቪላት ዘነጻጸረ መጥቃዕቲ ይቕጽል ኣሎ። ካብ ላዕሊ ክሳብ ታሕቲ መንግስቲ ናይ ምፍራስ ተግባራት ብዝኸፍአ ብርኩ ተጠናኺሩ ይቕጽል ኣሎ። ላዕለዎት ኣዘዝቲ ሰራዊት ትግራይ ናይቲ ድሕር ጉጅለ ድልየት ንምምላእ ክብሉ መንግስቲ ክፈርስን ውዕሊ ፕሪቶርያ ብዕሊ ክጠሓስን ብምግባር ህዝቢ ትግራይ ናብ ዳግማይ ጽንተት የእትውዎ ኣለዉ። ዘዝቐደመ ስሕተት ኣብ ክንዲ ዝእርሙ ካብ ትማሊ ጀሚሩ ከዓ ኣመራርሓ ግዝያዊ ምምሕዳር እናሃደኑ ይዕፍኑን ይኣስሩን ኣለዉ። እዚ ድማ ነቲ ብሽም ማሕተም ዝገብርዎ ዝነበሩ መንግስቲ ናይ ምፍራስ ምንቅስቓስ ብዝለዓለ ብርኪ ዘጠናኽር እዩ። እዚ ድሕሩን ገበነኛን ጉጅለ እንተረኺቡ ምዕፋንን ምእሳርን ጥራሕ ዘይኮነስ፣ ኣመራርሓ ግዝያዊ ምምሕዳር ሒዙ ንሳልሳይ ወገን ኣሕሊፉ ካብ ምሃብ እውን ክቑጠብ ከም ዘይክእል ምርዳእ ይከኣል። እቲ ብሽም ኣዘዝቲ ሰራዊት ዝግበር ዘሎ ወፍሪ እቲ ኩነታት ካብ ቁጽጽር ግዝያዊ ምምሕዳር ንክወጽእን ከም ህዝቢ ባዕልና ንባዕልና ንክዋዳእን ዝግበር ሓላፍነት ዝጎደሎ ዘይቅቡል ተግባር እዩ። ኣብ ውሽጥን ኣብ ደገን ዘለኻ ህዝቢ ትግራይ ብሓፈሻ መንእሰይ ትግራይን ሰራዊት ትግራይን ድማ ብፍላይ ነዚ ኩነታት ብልቢ ተረዲእኻ ከባቢኻ ባዕልኻ ክትሕሉን ኣንጻር እዞም ብዓጋም ጣሓት ዝኸዱ ዘለዉ ኣዘዝቲ ክልቲኡ ግንባራት ክትስለፍን ግዝያዊ ምምሕዳር ትግራይ ይጽውዕ። መንእሰይ ትግራይ ነቲ ኣብ ልዕሌኻን ኣብ ልዕሊ ህዝብኻን ዘንጸላሊ ዘሎ ሓደጋ ንምምካት ብዝተወደበ መንገዲ ከባቢኻ ክትሕሉ ይግባእ። ሰራዊት ትግራይ እውን ብተመሳሳሊ ነቲ ናይ ጥፍኣት ትእዛዝ ብጽንዓት ክትነጽጎን በዚ ኣቢልካ ድማ ህዝብኻ ካብቲ ኣብ ቅድሚኡ ተገቲሩ ዘሎ ከቢድ ሓደጋ ክተድሕኖን ኣለካ። መንግስቲ ፌደራል እውን እቶም ብሽም ሓይልታት ጸጥታ ዝንቀሳቐሱ ዘለዉ ኣካላት ናይ ሓደ ድሕሩን ገበነኛን ጉጅለ ተለኣኣኽቲ እምበር ንህዝብን ግዝያዊ ምምሕዳር ትግራይን ከም ዘይውክሉ ተረዲኡ ኣድላይ ሓገዝ ክገብር ኣለዎ። ውዕሊ ፕሪቶርያ ብከምዚ መንገዲ እንትፈርስን ህዝቢ ትግራይ ናብ ዳግማይ ጥፍኣት እንትኣቱን ስቕ ኢሉ ክርኢ ኣይግባእን። ማሕበረሰብ ዓለም እውን ብተመሳሳሊ እዚ ጉጅለን ሓሽኸሩን ገበናቶም ንምክልኻል ክብሉ ውዕሊ ፕሪቶርያ የፍርሱ ስለ ዘለዉ ኣብ ልዕሊኦም ኣድላይ ዘበለ ጽዕንቶ ከዕርፍ ንጽውዕ። እዚ ከይኮነ እንተተሪፉ ግን ህዝቢ ትግራይ ክወጾ ናብ ዘይክእል ካልእ ዙር ጽንተት ከም ዝኣቱ መላእ ህዝብና ክግንዘቦ ይግባእ። ግዝያዊ ምምሕዳር ክልል ትግራይ 3 መጋቢት 2017 ዓመተ ምህረት መቐለ። ብግዝያዊ ምምሕዳር ክልል ትግራይ ዝተሸሙ ኣመሓዳሪ ዞባ ምብራቕ ትግራይ ዝኾኑ ኣይተ ሰለሙን ትኩእ ካብ ከተማ ዓዲግራት ናብ መቐለ እናመጹ ኣብ ዝነበሩ እዋን ኣብ ከተማ ኣጉላዕ ተዓጊቶም ከም ዝነበሩ ገሊጾም። እቶም ኣመሓዳሪ ዞባ ምብራቕ ክልል ትግራይ ዝኾኑ ኣይተ ሰለሙን ትኩእ ኣብ ናይ ባዕሎም ሒሳብ ፌስቡክ ከምዚ ክብሉ መብርሂ ሂቦም። ሰላም ኣሕዋት፣ እቲ ጉዳይ ዘጋጠመ ሎሚ ዕለት 3 መጋቢት 2017 ዓመተ ምህረት ብስራሕ ምኽንያት ካብ ዓዲግራት ናብ መቐለ ኣብ እንጓዓዘሉ እዋን እዩ። እቲ ጉዳይ ናይ ሰራዊትና ኣይኮነን። ሰለስተ ኬላ ናይ ኤርማ 15 ብሰላም ሓሊፍና፣ ኣብ ኣጉላዕ ግን ካብ ልኡኾም ወጻኢ ዝኾኑ ውሱናት ጸጥታ ኣካላት ካብ ሰራዊትን ፖሊስን ወጻኢ ምስ ጉጅለ ድሕረት ተናቢቦም ንሰራዊት ኣርሚ 92 ጽዕንቶ ፈጢሮም ሓዙልና ኢሎም ነይሮም። ሕዚ ግን ሰዲዶምና ኣለዉ። ኣብ ትግራይ ምንቅስቓስ ዝከኣል ካብዚ ንላዕሊ ብምቅላስ እዩ። ትዕግስቲ ሰራዊትና ኣዝየ ይንእድ። ሓበሬታ ስኢንኩም ዝተጨናነቕኩም ኣሕዋት፣ እቲ ጉዳይ እዚኣ እያ ነይራ ክብሉ ከቲሞም። ኣብ እዋናዊ ኩነታት ትግራይ ኣመልኪቱ ጠቕላላ ኣመራርሓ ከተማ መቐለ ዘውፅኦ መግለፂ ቅዋም። ህዝቢ ትግራይ ንመዋእሉ ወናኒ ሙሉእ ስርዓተ መንግስትን በዓል ዋና ላዕላዊ ስልጣን ህዝቢ ምዃኑ ዝኣምን፣ ነዛ ሃገር እምነ ኩርናዕ ስልጣን ዘንበረ፣ ዝሃነፀን ዝመስረተን ምዃኑ ዝፍለጥ እዩ። ብመሰል ዓርሰ ምሕደሩን ዓርሰ ውሳኑን ፈጺሙ ዘይደራደር ህዝቢ እዩ። ይኹን ደኣ እምበር ኣብ ታሪኹ ርእይዎ ብዘይፈልጥ መልክዑ ትማሊ ካብ ህወሓት ብሕመቑ ተገሊሉ ብዝወፀን ናይ ማንም ውክልና ዘይብሉ ፖለቲካዊ ስልጣን ግዝያዊ ምምሕዳር ትግራይ ገቢቱ ዝሓዘን ኣባል ጉጅለ ጥልመትን ብተናን ዝኾነ ነበር ፕሬዚደንት ግዝያዊ ምምሕዳር ትግራይ ኣይተ ጌታቸው ረዳ፣ ናይቲ ሕገ መንግስትን ኩሎም ሕግታት ትግራይን ሃደድሽ እናበሎ ዝመፀ መቐፀልትኡ፣ ወኪል ኩሎም ፀረ ትግራይ ኮይኑ እንኮ ዓንዲ ሕቖ ህዝብና ንዝኾነ ሓይሊ መኸተና፣ ናተይ ዝብሎም ተሓርጎትን ዕሱባትን ብገንዘብ እናመወለ ከፀልሞም ድሕሪ ምፅናሕ፣ ሕዚ ድማ ንዝተቐመጠ ትካላዊ ኣሰራርሓ ጥሒሱ፣ ካብ ስልጣኑ ወፃኢ ንላዕለዎት ኣዘዝቲ ሰራዊት ትግራይ እግድ ደብዳቤታት እንትፅሕፍ ንርኢ ኣለና። እዚ ምስለነ እዚ ዋላ እኳ ንባዕሉ ዝተኣገደን ምንም ዓይነት ስልጣን ዘይብሉን እንተኾነ፣ ብዓይኒ ዕሙተይ ዝፀሓፎን ዝፅሕፎ ዘሎን እገዳታት ተግባራዊ ዘይኸውንን እንተኾነ፣ ኣብ ልዕሊ ህዝብና ምክፍፋልን ደንገርገርን ዝፈጥር ስለ ዝኾነ፣ ኩሉ ጠቕላላ ኣመራርሓ ከተማና ብጥብቂ ከም ዝቃወሞ እናፍለጥና፣ ህዝቢ ትግራይ እውን ሓደ ኮይኑ ክኹንኖ ንፅውዕ። ሓይልታት ፀጥታ ትግራይ ድማ ነቲ ቅድም ኢሎም ዝወሰንዎ በዓል 13 ነጥብታት መርገፂ ሰራዊት ህዝብና እውን ብሙሉእ ልቢ ስለ ዝድግፎ፣ ብዘይ ወዓል ሕደር ተግባራዊ ክገብሩን ሕግን ስርዓትን ብዝተጠናኸረ መንገዲ ከኽብሩን እንዳሓተትና፣ ንተግባራውነቱ እውን ዘይተገደበ ድጋፍና ከም እንገብር ከነፍልጥ ንደሊ። ጠቕላላ ኣመራርሓ ከተማ መቐለ፣ ክብርን ሞጎስን ንጀጋኑ ሰማእታትና፣ 2 መጋቢት 2017 ዓመተ ምህረት፣ መቐለ። መላምል ደቁ መሪቑ ናብ መስዋእቲ ዝሰነየን መዓርን ጸባን ዘብልዐ ህዝቢ ብሓይልታት ትምክሕቲ ክሽበርን ክርዕድን ምግባር መግለጺ ጨፍ ጭካነን ክሕደትን ምዃኑ ተገሊጹ። እዚ ዝተገለጸ መጋቢት 2 2017 ዓመተ ምህረት ካብ ኩሉ ክፋል ሕብረተሰብ ዝወከሉ ነበርቲ ከተማ ማይጨው ኣብ ህልው ኩነታት መሰረት ገይሮም ኣብ ዘካየድዎ መድረኽ እዩ። ነዚ ኣመልኪቶም ዋና ኣመሓዳሪ ዞባ ደቡብ ትግራይ ኣይተ ሃብቱ ኪሮስ ከም ዝበልዎ፣ ዞባና ከምኡ እውን ከተማና ብሰላም እትፍለጥ ከም ዝኾነትን፣ እዚ ድማ ናይ መላእ ህዝብና መሪሕነትን ውፅኢት ከም ዝኾነን ብምፍላይ፣ መግለፂ ላዕለዋይ ኣዘዚ ሰራዊት ስዒቡ ትግራይ ኣብዚ ሕዚ እዋን ኣብ ዝሓመቐ ኩነታት ከም እትርከብን፣ ናይ ውሽጥን ናይ ደገን ሓይልታት እዚ ዕድል ተጠቒሞም ኣብ ከባቢና ንክዓስሉ ድሌት ከም ዘለዎምን፣ እዚ ድማ ኣብ ልዕሊ ናተይ እትብሎ ህዝቢ መርኣያ ጫፍ ጭካነን ክሕደትን ከም ዝኾነን ህዝብና ተረዲኡ ሰላማዊ ብዝኾነ መንገዲ ተቓውሞኡ እናገለጸ ከም ዝመጸን ድሕሪ ምግላጽ፣ እዚ ሓይሊ ህዝቢ ከም ህዝቢ ፈልዩ ዝወቅዕን ህዝባዊ ውግንና ዘይተላበሰን ዓላምኡ ድማ ናይ ጸጥታ ሓይሊ ደምሲሱ ናብ ውልቃዊ ረብሕኡ ንምምላእ ህዝቢ እናሸበርካ ሃብቲ ህዝብን መንግስትን ምምዝባርን ከም ዝኾነ ተረዲኡ መላእ ህዝብና ብሰላማዊ መንገዲ ንትግራይን ተጋሩን ክብሪ ዝምጥን ቃልሲ ክገብር ጸዊዖም። ከንቲባ ከተማ ማይጨው ተጋዳላይ ዮሃንስ ኣድኛ ብግዲኡ፣ ቀዲሙ ስርዓት ዝፈጠረ ህዝቢ ብሽም ስርዓት ምትሓዝ ዝግበር ዘሎ ዘይሕጋዊ ኣካይዳ ብቕልጡፍ ጠጠው ክብል ከም ዝግባእን፣ ብፍላይ ነባሪ ከተማና ደላይ ሰላምን ልምዓትን ምዃኑ ግልጺ እዩ። ይኹን ደኣ እምበር ንህዝብና ብዘይምጥን መልክዑ ኣብ ከተማና ህውከትን ዕግርግርን ንምፍጣርን ንዝሓስብ ዝኾነ ይኹን ኣካል ህዝብና በብውዳኡ ክምክቶ ከም ዝግባእ ገሊጾም። ተሳተፍቲ እቲ መድረኽ ብወገኖም፣ ህዝቢ ደቡብ ትግራይ ብፍላይ ድማ ከተማና ኣብ እዋን መኸተ ካብ ዕጥቅን ስንቅን ብዝዘለለ መላምል ደቁ ንመስዋእቲ መሪቑ ዝሃበ ጅግና ህዝቢ ከም ዝኾነን፣ ይኹን ደኣ እምበር ትምክሕተኛታትን ዓሌታውያን ጉጅለታትን መኸተ ዝሓምሸሸ እዩ ብምባል ህዝቢ ከም ህዝቢ እናጸለሙን እናዋረዱን ዝውዕሉ ካብ ሕዚኦም ካብ እከይ ተግባሮም ክቑጠቡ ከም ዝግባእን ከም ህዝቢ ኣብ ልዕለና ኣንጻላልዩ ዘሎ ሓደጋ ንምምካት ድሉዋት ከም ዝኾኑን ገሊጾም ክብል ሓበሬታን ርክብን ከተማ ማይጨው ጸብጺቡ። ቤት ጽሕፈት ጉዳያት ኮሙኒኬሽን ትግራይ፣ 3 መጋቢት 2017 ዓመተ ምህረት፣ መቐለ።